ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትክን ኣብ ዘለኽንኦ ጽቡቕ ቀኒኽን ክትኮና ተስፋ እንዳገበርኩ፣ ናይ ሎማዓንቲ ድማኒ ከምዛ ትሪኣ ዘለኽን ዎክ እንዳገበርና ኢና ጀሚርናያ ዘለና። በቃ እቲ ቁሪ ካብ ገዛ ኣውፂእና። ብጣዕሚ እዩ ቁሪ ዘሎ። ከምዚ መፋነዊ ግዲ ገይርዎ ኮይኑ ሲ ብጣዕሚ በቃ እቲ ቁሪ ብጣዕሚ የብለካ ማለት እዩ። ያኒ ኣይትመውቕን። ኣብቲ ደገ ግን ቁሩብ ይሓይሽ፣ ምስቲ ፀሓይ ገለ ድሎ ቀጥታ ግዲ ተሃርመካ ስለ ዝኾነ መስለኒ ቁሩብ ኣብ ደገ ይሓይሽ። እዚ ቦታ ከዓኒ ብጣዕሚ እዩ ደስ ዝብለካ ንዎክ ክትገብረሉ። ከም ዝትሪኦ ዘለኽን ኩሉ ቀጠልያ ብቀጠልያ ኮይኑ፣ ከምዚ ናይ ዓድና ጀው እዩ ዘዘኻኽረካ። ኩሉ በቃ እቲ ፊዮሪ ንኣሽቱ ከምዚ ቢጫ ዝመስል ኣውፂዎ ዘሎ ኩሉ በቃ ናይ ዓድና የዘኻኽረካ ማለት እዩ። ኣብዚ ኸማን እንተ ደኣ ኣስተውዒልክን ኣብቲ ርሑቕ እንተ ደኣ ሪኢኽንኦ ኣብዑር ኣባጊዕ ኣለዉ፣ ሓረስታይ ከም ዝትሪኦ ዘለኽን ብጣዕሚ ደስ ዝብለካ፣ ከምዚ ናይ ዓድኻ የዘኻኽረካ ማለት እዩ። ሓንሳብ ሓንሳብ ከዓ ካብቲ ገዛ ውፅእ ኢልካ ከዓኒ ወላ ማለት ካብቲ ሮቲን ቀፃሊ ንገብሮ ኣብ ገዛ ወላ ኣብ ስራሕ ወላ ኣብ ትምህርቲ ካብቲ ኩሉ ግዜ ንገብሮ ማለት እዩ። ከምዚ ኢልና ወፂና ኣብ ፍልይ ዝበለ ቦታ ካብቲ ኩሉ ግዜ ዎክ ንገብረሉ ቦታ ደይኮነ እዚ ካብኡ ፍልይ ዝበለ ቦታ ንዓና ከማን ንቕያር ድኾነና ከምዚ ተናፊስና፣ ሓድሽ ንፋስ ወሲድና ሪፍሬሽ ኮይንና ክንኣቱ ከለና ደስ ዝብለካ፣ ወላ ንዓና ንጥዕናና ከማኒ ኣዝዩ ጽቡቕ ማለት እዩ። ካብቲ ኣብ ገዛ ኣብ ስራሕ ኣብ ደገሲ ኩሉ ግዜ ስትረስ እዩ። ቆልዑ ዶ ኣብ ጻሕኩ ትምህርቲ መለስኩ፣ እቲ ህይወት ከምዚ ንፈልጦ ማለት እዩ። ከምዚ ጌርካ ወፂኻ፣ ንፋስ ቀይርካ ክትመጽእ ከለኻ ከዓኒ በቃ ሕድስ ኢኻ ትብል ማለት ሪፍሬሽ ኮንካ ኢኻ ገዛ ትኣቱ። እዚ ከዓኒ ደስ ዝብል ቦታ ስለ ዝነበረ እየ ምሳኽን ሼር ክገብሮ ደልየ። ካብኡ ምስ ተመለስኩ እምበኣረይ ከምዛ ትሪኣ ዘለኽን መጀመርታ ዝገበርኳ ግሪን ቲ ሻሂ ክሰቲ እየ ማይ ደውዕ ዘለኹ። ኣነ ብጣዕሚ እየ ዝፈቱ ቀጠልያ ሻሂ፣ ብፍላይ ምስ ናዕናዕ ዘለዎ ማለት እዩ። እንተ ደኣ ርኢኽን ኮንክን ወይ ኣስተውዒልክን ኣብቲ ባኮ ዝሽየጠሉ ምስ ናዕናዕ ድብል ጽሑፍ ኣሎ ወይ ምስ ሚንት ድብል ርኢኽን ማለት እዩ። ፈትና ኣኸን ብጣዕሚ እየ ድፈትዋ ኣነ። የሙቐካ እዩ ማለት ምስ ዝቑሪ ዘለና እዩ ማለት እየ። ቅድሚ ናብ ክሽነ ምስራሕ ምእታወይ ከዓኒ ከምዚኣ ገይረ እዛ ግሪን ቲ ሻሂ ሰትየ ማለት እዩ። ሕጂ ናብቲ ናይ መግቢ ክንኣቱ ኢና፣ ግን እዚኣ ሕጂ ድስእላ ዘለኹ ቅድሚኡ ለይቲ ድሰራሕኳ ማለት እያ። ምኽንያቱ እዚ ክበኩዓለይ ስለ ዝደለኹ ከምዚ ገበጦ ኣዴታትና ድሰርሕኦ ዝነበራ ከምኡ እየ ክገብር። እዚ ድገብሮ ዘለኹ ከዓኒ እንጀራ ድሰርሓሉ ማለት እዩ። ብዘይ ጣፍ ኢና እንጀራ ክንሰርሕ። እዚኣ ሕጂ እቲ ዓቕን ኣብ ታሕቲ ክጽሕፈልክኒ ኣብቲ ኮመንት መጀመርታ ማለት እዩ። ሕሩጭ ተጠቂመ ኣለኹ፣ ንእሽተይ ማንካ ከዓኒ ለቢቶ ማለት እዩ። ነዚአን ክልቲአን ሕውስ ሕውስ ኣቢለ ቀጺለ ማይ ክገብረሉ እየ። ነቲ ማይ ምስኡ ሓዋዊሰ ቁሩብ ከም ዝቕጥን ዝበለ እንዲ ድኸውን፣ ምኽንያቱ ከም ዝገበጦ ናይ ኣዴታትና ዝገብርኦ ዝነበራ ቀደም ከምኡ ዓይነት እዩ። ቁሩብ ምጽጽ ክብለልና ማለት እዩ። ኣክንዲ ሓድሽ ንጥቀም ቁሩብ ከምዚ እንተ ደኣ ጌርናዮ ምጽጽ ንኽብለልና ማለት እዩ። እዚኣ ኣሰራርሓ እንጀራ ነተን ብቐሊሉ ጣፍ ክትረኽባ ዘይትኽእላ ኣሕዋትና ማለት እዩ። ቅድሚ ሕጂ እኳ ክንደይ ሓቲትክናኒ ነይርክን ኢኽን፣ ብመደንጓየ ይቕሬታ እንዳበልኩ እዚኣ ኣነ ከምዚ ጭንቕ ክብለኒ ከሎ እየ ትገብራ። ከምዚኣ ገይረያ እምበኣር ከምዚኣ ምስ ሓዋወስኩን ሰለስተ ሕሩጭ ለቢቶ ማይ ልብጥ ዝበለ ማለት እዩ። ውዑይ ኣይኮናን ንጥቀም፣ ልብጥ ዝበለ። እዚኣ ከዲንናያ ክትሓድርያ ተኽኢልክን 24 ሰዓት ትገድፋ። ተዘይኮይኑ ግን ምሸት ክትድቅሳ ከለኽን ከምዚኣ ኣዳሊኽንኣ ኣብ ሙቕ ዝበለ ቦታ ገዲፍክንኦ ትሓድራ ማለት እዩ። ሽዑ ንጽባሒቱ ክትሰርሓ ከለኽን ክትጥቀማላ ኢኽን ማለት እዩ። ሕጂ እዚ ንጽባሒቱ ማለት እዩ። ዎክ ገይረ መጽየ ሻሂ ምስ ሰተኹ ናብ ክሽነ ኣትየ ማለት እዩ። ንሎማዓንቲ ቅልዋ ስጋ ክገብር፣ ቀይሕ ቅልዋ ማለት እዩ፣ ብበርበረ እየ ክገብር። መጀመርታ ነቲ ስጋ ዝጥቀመሉ መትሮ ኣለኹ። እዚ ስጋ ተጠቂመሉ ኣለኹ ናይ ከፍቲ እዩ ነይሩ። ከም ዝትሪኦ ዘለኹም ብዙሕ ስብሒ ነይርዎ። ቁሩብ ስራሕ የድልዮ እዩ ንዑ ከተውፅእ። ናይ በጊዕ እዩ ጽቡቕ ኣብ ቅልዋ ክትገብር ከለኻ፣ ግን ኣብ ገዛ ዘሎ ከይተጨናነቕካ ማለት እዩ። ኩሉ ይኸውን እዩ፣ ወላ ሓንቲ ጸገም የብሉን። ከም ዝገበርካዮ እዩ ድኸውን። ከምዚ ገይረ እምበኣረይ ኩላተን ኣድቀቕ ኣቢለ ክመትረን እየ። ማእከላይ ማለት እዩ፣ ዕሪ ደቂቕ ደይኮነ። ከምዚ እምበኣረይ ኩለን መቲረ ምስ ወዳእኹ እምበኣረይ ሕጂ ነዚ ክሓጽቦ እየ። ኩሉ ግዜ ከምቲ ንገብሮ ማለት ወይ ከምቲ ንፈልጦ ስጋ ምስ መተርናዮ ክንሓጽቦ ኣለና፣ ቅድሚ ምስራሕና ማለት እዩ። እምበኣር ሕጂ ኣብዚ ኣብ ባዴላ ገይረ ኣለኹ። ቅድሚ ምግባርክን ግን ንስኻትክን ዘይቲ ግበራሉ። ኣነ ህውኽ ኢለ ኣብቲ ባዴላ ገይረ ኣለኹ። ዘይቲ ብታሕቲ ተረኣ ጌርክናሉ፣ ቁሩብ ረሲኑ ተጸኒሑ፣ ቁሩብ ነቲ ስጋ ዕርዩ ማይ ከውፅእ ኣይሕግዞን ማለት እዩ። ከምዚ እምበኣረይ ቁሩብ ኣንቅጽ ምስ ኣበልኳ ብላዕሊ ዘይቲ ክገብረሉ እየ። እዚ ከምቲ ኣቐዲመ ዝበልኩ እንተ ደኣ ብላዕሊ፣ ይቕሬታ፣ ብታሕቲ ዘይቲ ጌርክናሉ ዝበለጸ ግን ከከም ዝጠዓመካ እንዲ ሓንሳብ ሓንሳብ ትህቦ ክንዲኻ ክትሰርሕ ከለኻ። ኣነ ከዓ ኣብዚ ክሳብ ማዩ ቁሩብ ማዩ ዝውድእ እየ ተጸብየ፣ ምኽንያቱ ናይቲ ድሓጸብናዮ ግድን እዩ ማይ ከውፅእ፣ ናቱን ባዕሉ እውን ማይ ኣለዎ። እምበኣር ቁሩብ ምስ ተቐለወ፣ ቁሩብ ማዩ ምስ ነቐጸ ማለት እዩ፣ ዘይቲ ገይረሉ። ብድሕሪኡ ከዓ ሓደ ማንካ በርበረ ገይረሉ ኣለኹ፣ በርበረ ናይ ዓድና ማለት እዩ። ንዕኡ ከምዚ ገይረ ሓዋዊሰ እምበኣር ሕጂ ናይቲ በርበረ ጣዕሚ ወላ ክበስል ክገድፎ እየ። ማይ ኣብ ዘድልዮ ከዓ ማይ እንዳገበርና ማለት እዩ ክሳብ ድበስል። ኣይኖ ናይዚ ዓዲ ስጋ ብዙሕ ግዜ ኣይወስድን እዩ፣ ግን እዚ ቁሩብ ናይ ከብቲ ስለ ዝኾነ ቁሩብ ግዜ የድልዮ እዩ ንክበስል። እሳ እምበኣር እንዳበሰለት ከላ ሕጂ ኣብዚ ኣብ መጥሓኒ ናይ ዓሲር ንጥሕነሉ ማለት እዩ ክልተ ኩባያ ማይ ክገብር እየ። ልብጥ ዝበለ፣ ዕሩይ ውዑይ ዘይኮነ፣ ልብጥ ዝበለ። ሕጂ ንዕኡ ደድልየኒ እምበኣረይ እዚ ሲሞሊና ዝበሃል ወይ ሰሚድ ነዓም ብዓረብ ከዓኒ ሰሚድ ነዓም ይበሃል። ሲሞሊና፣ ብሲሞሊና እዩ ዝፍለጥ። ሕሩጭ እዩ ናይ ኬክ ንሰርሐሉ፣ እዚ በስቡሳ ገለ ዝስርሓሉ ሕሩጭ ማለት እዩ። እዚ ሕጂ ልክዕ ከምዚ ኒዶ ርኢኹን ኣለኹም፣ ፍርዝዝ ዝበለ እቲ ሕሩጭ ናቱ ከምኡ ዓይነት እዩ። ዕርዩ ድኹም ኣይኮነን፣ ከም ፊኖ ወይ ከም ስርናይ ገለ ኣይኮነን። ልክዕ ከምዚ ኒዶ ትሪኦ ኣለኽን ፍርዝዝ ዝበለ ዓይነት እዩ። ሕጂ ካብዚአን ክልተ ኩባያ ክጥቀም እየ። እዚ ኣብ እንዳ ዓረብ ኢኽን ትረኽቦ። ሲሞሊና እንተ ደኣ ኢልክንኦም ኣሎ መሊኡ ኣብ እንዳ ዓረብ እዩ ዝርከብ። ሕጂ ክልተ ኩባያ ገይረ ኣለኹ ማይ ማለት እዩ ልብ ዝበለ። ክልተ ኩባያ ከዓ ካብዛ ሰሚድ ክገብር እየ፣ ካብዚ ሲሞሊና ማለት እየ። ከምዚ ገይረ ምስ ገበርኩን ክልተ ኩባያ ምስ ገበርኩ ቀጺለ እምበኣር ሕጂ እታ ትማሊ ሰሪሐያ ዝሓደርኩ ብፊኖ ገይረ ማለት እዩ፣ ደብኩዕኻ ገበጦ ድገበርናያ፣ ሕጂ እሳ ክንጥቀመላ ኢና። እዚ ቁሩብ ምጽጽ ስለ ዝብል ሕጂ እቲ ጣዕሚ ቁሩብ ናብ ናይ ከምዚ ናብ ምጽጽ ዝበለ ናይ እንጀራ ይኸይድ ማለት እዩ። ከም እንጀራ ብጣፍ ትስራሕ ኣይኮነን፣ ግን ከምዚ ጭንቕ ኢልካ ትገብሮ ዓይነት እዩ። እዚ ሕጂ ትሪኣ ኣለኽን ኣብኣ ክገብራ እየ፣ እዚኣ ትማሊ ድገበርናያ ማለት እዩ። ኩላ ከምዚኣ ገይረ ሕጂ ከእትዋ እየ ነታ ድገበርኳ ኣብኣ ገይረያ ኣለኹ። ቀጺለ ሕጂ እዚ ሓደ ማንካ፣ ይቕሬታ፣ ፍርቂ ማንካ ሻሂ ወይ ከም ዝደለኹንኦ ማለት እዩ፣ ኣብ ዓኸ ክገብረሉ እየ። ጨው ከዓኒ ክገብረሉ እየ። እዚ መጠዓዓሚ ማለት እዩ። እዚ ኢለክን እየ፣ ልክዕ ከም ጣፍ ኣይኮነን፣ ወይ ከምዚ እንጀራ ኣብኪዕኻዮ ትቕኒ ምጽጽ ዝበለ ገለ ኣይኮነን። እዚ ከምዚ ህውኽ ኢልካ ትገብሮ ዓይነት እዩ። ኣብ መጨረሽታ ከዓኒ ሓደ ማንካ ሻሂ ቤኪንግ ፓውደር ክንገብረሉ ኢና። ሕጂ እዚኣ ብሓንሳብ ክንጥሕነን ኢና ማለት እዩ። ኣብዚ ናይ ጁስ ንገብረሉ ኣብኡ ኢና ክንጥሕኖ። ከምዚ ትሪኦ ዘለኽን እምበኣሪ ኩሉ ብሓንሳብ ይጠሓን ኣሎ ማለት እዩ። ወላ እቲ ሲሞሊና ወላ እቲ ገበጦ ድገበርናዮ ምስቲ ቀመማት ማለት እዩ፣ ምስቲ ኣብ ዓኸ ድገበርናሉ ወላ ጨው ወላ ቤኪንግ ፓውደር ኩሉ ክትሓዋወስ። ሕጂ እዚኣ ኣብ ሸሓኒ ገልቢጥና ከነጽንሓ ኢና። ሓንሳብ እዚኣ ሕጂ ካብ 20 ክሳብ ፍርቂ ሰዓት ከነጽንሓ ኢና፣ ምኽንያቱ ቁሩብ ሓፍ ክብለልና ማለት እዩ። ትሪኦ ኣለኽን ከምዚ እዩ ዝኸውን። እዚ ሕጂ ምስ ጸንሐ ከዓኒ ይሓፍስ እቲ ሲሞሊና፣ ከምዚ ማይ ድሰቲ ዓይነት ምሽ ኣሎ፣ እንዳሓፈሰ ዝኸይድ ከምኡ ዓይነት እዩ እቲ ማይ ናቱ። ሕጂ ትሪኦ ኣለኽን ቅጥን ኢሉ ይመስል ኣሎ። ጸኒሑ ክትሪኦ ከለኽን ግን ቁሩብ ሕፍስ ይብል እዩ ነቲ ፈሳሲ ማይ ይሰትዮ እዩ፣ ከምዚ ዲግ ድብል ዓይነት እንድዩ። ሽዑ ክንስንክት ከለና ከዓኒ ማይ ክንገብረሉ ኢና ማለት እዩ። ሕጂ እምበኣር እዚኣ ከዲነ ከምቲ ዝበልኩኹም ካብ 20 ክሳብ 30 ደቂቕ ክነጽንሓ ኢና። እዚ ሕጂ ልክዕ ከምዚ ሞሮኮ ትገብርኦ፣ ናይ ሞሮኮ በቕሪር ትብልኦ ካብኡ እየ ርእየዮ፣ ግን ቁሩብ ምቅይያራት ገይረሉ ኣለኹ። ክሰርሖ ከለኹ ግን መጀመርታ ዝረኣኹ ኣብ ናተን እየ ርእየዮ፣ እሳተን ድገብርኦ ናታተን እዩ። ኣነ ግን ከመይ ጌርና ምስ እንጀራ ንበልዖ ኢለ ምስ ሓሰብኩ እየ ቁሩብ ምቅይያራት ገይረሉ ማለት እየ። ከም እንጀራ ሓሳብ ምስ ጸብሒ ንጥቀመሉ ኢለ ምስ ሓሰብኩ ቁሩብ ምቅይያራት ገይረሉ ማለት እየ። እምበኣር እዛ ቆልዋና ከዓኒ ጨው ገይረላ ኣለኹ፣ ጠስሚ ከዓ ማለት እዩ። ጠስሚ ናይ ዓድና ዝተኸለሰ ገይረሉ ኣለኹ። እዚኣ ሕጂ ኣብቲ መጨረሽታ ክነውርዶ ክቐርብ ከሎ ማለት ኢና ንገብረሉ። ከምዚኣ ጌርና ሕውስ ኣቢልና እምበኣሪ ሓንሳብ ከዲና ከዓኒ ክንገድፋ ኢና። ሕጂ ኣብ መጨረሽታ ከዓኒ ሽጉርቲ፣ ባርበሮኒ ከምኡ ከዓኒ ጉዕ ክንገብረሉ ኢና። እዚ ኣብኡ ከሎ ንቁመቴ መቲረዮ ኣለኹ። እዚ ባርበሮኒ ከም ምርጫኽን ክትገድፍኦ ትኽእላ ኢኽን። ሽጉርትን ጉዕን ጥራሕ ክጥቀማ ትኽእላ ኢኽን ማለት እዩ። ቅልዋ ኣሰራርሓ ንኹላትክን ኣይጠፍአክን እዩ፣ ግን ኣብዚ ነታ ቀንዲ ዝበልኳ እታ እንጀራ እያ ነይራ። ንዓኣ ይገብራ ስለ ዝነበርኩ፣ ኣሕዋተይ ከዓኒ ኣርእየና ስለ ዝበልክናኒ ንዓኣ እየ እንተኣሽሙ ትገብር ነይረ። ብኸምኡ እየ ከዓ እዚኣ ክቐድሓ ደልየ ማለት እዩ። ቅድሚ ሕጂ ከማን ቀዲሐ እየ ነይረ፣ ግን ብዙሕ ምቅያራት ክገብረላ ስለ ዝደለኹ እየ ደይእተኽዋ እምበሪ መጀመርታ ኣብ ቅልዋ ቀይሕ ስጋ ኢለ ዘእተኽዋ ዝተጠቀምኩሉ እንጀራ እውን ከምኡ ዓይነት እዩ ነይሩ። ኣነ ይጥቀም እየ ከምዚ ዓይነት እንጀራ ይገብር እየ። ከምዚ ጭንቕ ክብለኒ ከሎ ወይ ጣፍ ትውዳእ ሓንሳብ ሓንሳብ ቅያር ትደሊ ከምዚ ይጥቀም እየ። ሽዑ ግን ብዙሕ ምቅያራት ስለ ዘይገበርኩላ ዝነበርኩ ከእትዋ ኣይደለኹን። ሕጂ ግን እቲ ሕሩጭ ማለት እዩ ቁሩብ ኣምፅፅ ስለ ነብሎ ዘለና፣ ስለ ነሕድሮ ዘለና ማለት እዩ። ቁሩብ ናይ ምፅፅ ዝበለ፣ ምክንያቱ እንጀራ ከምዚ ምፅፅ ዝበለ ዓይነት ኣለዎ፣ ከምኡ ንክትከውን ማለት እየ። ከምዚ እምበኣር እታ ቆልዋ ኣውሪድናያ ኣለና ማለት እዩ። ሕጂ እዚኣ እታ ቢሖቕ ትሪኣ ኣለኽን። ኣብዚ ሕጂ ቁሩብ ሕፍስ ኢሉ ኣሎ ትሪኦ ኣለኽን። ሕጂ ማይ ክገብረሉ እየ ከባቢ ፍርቂ ኩባያ ማለት እዩ። እንዳረኣና ክንገብረሉ ኢና። እዚ ኩባያ ዝተጠቀምኩሉ ከዓኒ እዚ መዐቀኒ ሜዠሪንግ ካፕ ማለት እዩ። ንኩላህና ክርዳእና ኢለ እየ። ትሪኦ ኣለኽን ሕጂ ከባቢ ፍርቂ ኩባያ ልብጥ ዝበለ ማይ ማለት እዩ ገይረሉ ኣለኹ። ሕጂ እዚ በቃ ይእኺሉ ኣሎ። ክስንክቶ ክጅምር እየ። ኣብ ባዴላ እየ ክገብሮ። ትሪኦ ኣለኽን ከምዚ። ኣዝዩ ቀሊል እዩ። እቲ ቅድሚ ሕጂ ዝገብሮ ነበርኩ ኣየሕድሮን እየ ነይረ፣ ነቲ ገበጦ ኣይገብረሉ ነይረ፣ ኣይገብርን እየ ነይረ። ብኸምኡ ከዓኒ ቁሩብ ከምዚ ማይ ማይ ዓይነት ይብለካ፣ ከምዚ ናይ እንጀራ ጣዕሚ ብዙሕ ኣይነበሮን። ዳሕራይ ግን ከምዚ ቁሩብ ገበጦ ጌርካ ማለት እቲ ሕሩጭ ለቢቶ ጌርካ ምስ ማይ ሓዊስካ ተሓዲሩስ ቁሩብ መፅፅ እዩ ብዝብል ማለት እዩ። ትሪኦ ኣለኽን እቲ እንጀራ ብጣዕሚ እዩ ደስ ዝብለካ። ኣይኖ ከም እንጀራ ኣይኮነን፣ ከም እንጀራ ናይ ዓድና ድመፅእ የለን፣ ግን ብዙሕ ሰብ ኣሎ ጣፍ ክረክብ ዘይክእል ኣብ ቀረባ ማለት እዩ። ንዓኣተን ይጠቅም ኢለ እየ። ትሪኦ ኣለኽን ዓይንን ገሊኡን ብጣዕሚ እዩ ደስ ዝብለካ። በቃ ወረግ ሓንሳ ሓንሳብ ሲ ካብቲ ናይ ዓድና እንጀራ ኣብ ስደት ኮንካ ትስንክቶ ካብ ጣፍ ይበልፅ እቲ ዓይኑ። ወይ ከም ልክዕ ከምዚ ናይ ዓድና እንጀራ እዩ ዘዘኻኽረካ እቲ ዓይኑ። ብጣዕሚ በቃ ከምዚ ገንፈልፈል ዝበለ ዓይነት እዩ ትሪኦ ኣለኽን። እቲ ሓዊ እምበኣረይ ቁሩብ ሙቕ ዝበለ እዩ ዝደሊ ማለት፣ ዕሪኽን ኣይተበርትዓ፣ ዕሪኽን ከዓ ኣይተዝሕልኣ ማእኸላይ ማለት እዩ። ምኽንያቱ ክምውቕ ኣለዎ ቀልጢፉ ዓይኑ ክወፅእ እንተ ደኣ ኮይኑ ሙቐት ክሃርሞ ኣለዎ። ከተውፅኣ ከለኽን ከዓኒ ኣብ ረርእሲ ኣይትድርቦ ኢኽን። እታ ሓንቲ ምስ ኣውፅኽን እታ ካልኣይቲ ኣብ ካልእ ሸሓኒ ግበርኣ፣ ምኽንያቱ ክትዝሕል ማለት እዩ። ካልኣይ ከዓኒ ኣይተብዝሖ ኢኽን። ከምዚ ሽዑ ክውዳእ ከሎ እዩ ፅቡቕ፣ ምኽንያቱ ሓድሽ ሓድሽ ክትገብር ከለኻ እዩ ፅቡቕ፣ ከይነቅፅ ማለት እዩ። ንካልኣይ መዓልቲ ገለሲ ከይነቅፅ። ከምዚ እምበኣረይ ልክዕ እቲ ኣገባብ ኣብ መጨረሽታ ከምዚ እንዳሰንከትክን እንዳኸደንክን ማለት እዩ። ከምዚ ኢሉ ዓይኑ ምስ ኣውፅአ ቁሩብ ክድን ተብልኦ፣ ዳሕራይ ተውፅኦ ልክዕ ከምዚ ናይ እንጀራ እንጥቀመሉ ማለት እዩ። ቁሩብ ከዓኒ ብድሕሪቱ ከዓኒ ቁሩብ ቅይሕ ይብል እዩ፣ ምኽንያቱ ከምዚ ናይ እንጀራ መሸላ፣ እንጀራ ዕፉን መስለኒ፣ ይቕሬታ። ቁሩብ ብድሕሪቱ ቁሩብ ቅይሕ ይብል እዩ። ግን ከምዚ ጨንቕ ኢልካ ትገብሮ ስለ ዝኾነ፣ ማለት ከም ዝበልኩ ኮነ እዩ። ከም ናይ ዓድና ድመስል የለን፣ ከም ጣፍ ጌርካ ትገብሮ። ግን እዚ እውን ከም ሓደ ምርጫ ክንጥቀመሉ ንኽእል ኢና። ኣነ ኣብ ገዛይ ይጥቀም እየ፣ ከምዚ ይገብር እየ። እዚ ሕጂ መጀመርታ ግዜ ኣይኮነን፣ ክንደይ ሻዕ ገይረ ኣለኹ። እዚ ከምቲ ዝበልኩኹን ካብ ናይ ሞሮኮ ዝረኣኹዎ፣ እሳተን በቕሪር ድብልኦ ማለት እዩ። እሳተን ግን ከምዚ ኣይሓድርን እዩ፣ ኣብኡ ከሎ እየን ድገብርኦ። ኣብ ኣፍካ ከዓኒ ማይ ማይ ይብል ማለት እዩ። እዚ ግን ናይታ ቁሩብ ዘሕደርናያ ቁሩብ ጣዕሙስ ምፅፅ ይብል እዩ። ትሪኦ ኣለኽን፣ እንዳ ብኩዕ ክኸይድ ከሎ ከዓኒ፣ ማለት እንዳፀንሐ ክኸይድ ከሎ ዓይኑን ገሊኡን ብጣዕሚ እዩ ደስ ክብለካ፣ ረኣይዎ። እዚ ሕጂ ምስ በርበረ ብጣዕሚ እዩ ጥዑም፣ ማለት ናይቲ በርበረ ከዓኒ ጣዕሚ ስለ ዘለዎ ምስ ኣልጫ ገለ እኳ ቁሩብ እንታይ ሽም ክኸውን፣ ማይ ማይ ይብለካ ክኸውን መሊሱ። ከምዚ ምስ በርበረ ክንገብሮ ከለና ግን ኣዝዩ፣ ኣነ ሕጂ ቀጻሊ ምስ በርበረ ገብሮ እየ። ከምዚ ከዓኒ ኩላተን ሰንኪቴን ኣለኹ፣ ረኣይኦ ምጽባቑ። ይቕሬታ፣ ሎማዓንቲ ብዙሕ ግዜ ደጊመልክን ኣለኹ ዘረባ፣ ማለት እቲ ኣነ ዝተጋገኾ ንኸይትጋገዩ ኢለ እየ፣ ዘረባይ ከነጽር ኢለ እየ። ከምዚ እምበኣረይ ኣብ መጨረሽታ ረኣይኦ ሰንኪተ ወዲአ ኣለኹ። ብድሕሪቱ የርእየክን ኣለኹ፣ ቁሩብ ቀይሕ ድበለ እዩ ትርእዮ ኣለኽን። ዋላ እዛ ካልኣይቲ ረኣይኣ፣ እቲ ድሕሪቱ ከምዚ ቁሩብ ይኸውን ማለት እዩ። ሉስሉስ እዩ ከማነይ፣ ከምቲ ዝበልኩን እንተ ደኣ ደይ ኣብዚሕናዮ ተመራጺ፣ ምኽንያቱ ከይነቅጽ፣ ከይነቕጸና ማለት እዩ። ከምዚኣ ጌርካ ከዓኒ ምስ ጣቕሏና ብጎኒ ሰላጣ ጌርና ኣዝያ ጥዕምቲ ምሳሕ ነይራ ማለት እዩ። ፈቲኽንኦ ክትኮና ተስፋ እገብር። እንተ ደኣ ጠቓሚ ኮይኑ ረኺብክንኦ ከዓ ናብ ካልኦት ኣሕዋት ሼር በልኦ ኢኽን። ከምዚ እምበኣረይ ኣብ መጨረሽታ ናይዛ ቪድዮ በጺሐ ኣለኹ። ክሳብ ብኻልእ ቪድዮ ድምለሰክን ንኹላኻትክን ኣብ ዘለኽንኦ ሰሰናዩ።